ጴጥሮስን እትተኽላን ጴጥሮስ ንእሽተይ ወዲዩ ጴጥሮስ እንዳባሓጉ ክበጽሕ ከደ እንዳባሓጉ ገዛ ብቀጠልያ ሳዕሪ ዝተኸበዩ ሓደ ንግሆ ጴጥሮስ ካንሾሎ ንሱ ድማ ኣዕሩኽቱ ክረክብ ሃሰብ በለ እታ ንእሽተይ ጭሮ እንደርሆ ማይን ክልቲአን ከዓ ክካትዓ ጸንሕኦ እናተኻትዓ ከለዋ ከዓ ብድሕሪአን መጸ እታ ንእሽተይ ጭሮ ኣነ ዝነፍዓኩ ጭሩየ ምኽንያቱ ክበርር ይኽእል ነኖ ኣነ እታ ዝነፍዓኩ ምኽንያቱ ክሕንብስ ይኽእል በለታ እታ ደርሆ ማይ እታ ንእሽተይን ጭሮን ከዓ ደርሆ ማይ ብመካቲዕን ክራረርኣ ኣይከኣላን ድሙ ክትመጽእ ከላ ከዓ ክልቲአን ኣይረኣየኣን ንሳ ድማ ብድሕሪአን ቀስ ቀስ ኢላ መጸት ሽዑ ጴጥሮስ ረኣይኣ በለን ኣብ ሓጉኡ ድማ ጴጥሮስ እንታይ ትገብር ኣለኻ ጴጥሮስ ደው ኢለ ዘለኹ ኣብ ሓጎይ ኣብዚ ሓደ ዓቢ ተኽሊ ኣሎ ጴጥሮስ ወደይ ንዓገዛኻ ኣቶ ኣብ ገዛኻ ተጻወት በሎ ነኖ ክንደይ ዝኾኑ ሰብ ተኽላ ክፈርሑ ኣይክእሉን እዮም ጴጥሮስ ንገዝኡ ተመልሰ ንሱ ግን ብዙሕ ክጻወት ኣብቲ በረኻ ስለ ዝደለየ ሕጉስ ኣይነበረን ኣብ ሓጉኡ ንጴጥሮስ ሒዝዎ ገዝኡ ተመልሰ ነቲ ካንሾሎ ድማ ዓጸዎ ጴጥሮስ ካብቲ ካንሾሎ ናብ መናፈሲ ክጻወት ደልየ ግን ኣይከኣለን ኣብ ገዝኡ ኮይኑ ግን ክጻወት ጀመረ ግን ሰልችዎ ጴጥሮስ ኣነ ደገም ስዕሮኽተይ ክጻወት የዝደሊ ኣነ በረኻ የዝደሊ ዝኾነ ነገር ኣይፈርሕኒ ኢሉ ድማ ኣብ በረኻ ከደ ጴጥሮስ እንደገና ምስዕሮኽቱ ኣብ በረኻ ክጻወት ጀመረ እንዳተጻወተ ከለኻ እቲ ዘፍርሕ ዓቢ ተኽላ መጸ ድምፁ ዓዋቢሉ ድማ ጋዓረ ኣዒንቱ ድማ ቀይሕ ተቐየራ ጴጥሮስ ድማ ፈርሐ እሞ ሃደመ እታ ንእሽተይ ጭሩ ከዓ ምስታ ደርሆ ማይ ከምልጣ ፈተና እታ ደርሆ ማይ ግን ዕድል ኣይረኸበትን እቲ ተኽላ ቀልጢፉ ኣርከባ እሞ በልዓ ሽዑ እታ ንእሽተይ ጭሩ ጴጥሮስ ሓግዘኒ ጴጥሮስ በለት ጴጥሮስ ከዓ ከድሕና ፈተነ ናብቲ ዓቢ ገረብ ደይቡ ድማ በቲ ናይ ቆጽሊ ገረብ ገይሩ ገመድ ሰርሐ እታ ንእሽተይ ጭሩ ኣብ ልዕሊ እቲ ተኽላ ኮይና ጽሩር ክሳዕ ዝብሎ ኣብ ልዕሊኡ ዘንበየት ጴጥሮስ ከዓ ነታ ገመድ ሰርሓ ቆጽሉ ወርዊሩ ናብ ናይ ተኽላ ጭራ ሰደዳ ሽዑ ኣትሪሩ ሸንቆቓ ናብቲ ዓባይ ገረብ ከዓ ሰሓቦ እንዳሰሓቦ ከሎኻ በቲ ቦታ ብረት ዝሓዙ ሰብኡት ይሓልፉ ነበሩ እቶም ነቲ ተኽላ ኣብቲ ገረብ ተንጠልጢሉ ዝረኣይዎ ክቐትልዎ ደለዩ ጴጥሮስ ካብታ ገረብ ብፍጥነት ብምውራድ ግደፉ ኣይትተኩሱ ከይትቐትልዎ በሎም እንታይ ደኣ ክንገብሮ ኢሎም ሓተትዎ ነኖ ከይትቐትልዎ ኣብ መካነ እንስሳታት ዘይትወስድዎ ኢሎ ሓሳብ ሃቦም እቶም ሃደንቲ ብናይ ጴጥሮስ ዘረባ ኣዝዮም ተሓጊሶም ተሰማምዑ ከዓ ነቲ ተኽላ ድማ ሒዞሞ ናብ መካነ እንስሳታት ወሰድዎ ሽዑኡ ኣብ ሓጎኒ ጴጥሮስ እንታይ ከም ዝገበረ ኩሉ ምስ ረኣዩ እንታይ ከም ዝብሎ ጠፍኦ ጴጥሮስ ከዓ ዘረባ ኣብ ሓጎኡ ስለ ዘይሰምዐ ኣዝዩ ሓፈረ ግን ከዓ በቲ ሓደ ወገን ነቲ ተኽላ ስለ ዝሓዞ ተሓጎሰ ኣብ ሓጎኡ ጴጥሮስ ናብቲ መካነ እንስሳ ብሓደ ንተኽላ ተኸቲሎም ብሓደ ኸዱ ኣብ ሓጎኡ ድማ ድሕሪ ሕጂ ዘረባይ ክሰምዖ እንተዘይክኢልካ ጴጥሮስ ወደይ እቲ ተኽላ ምበልዓካ ነይሩ ግን ሎሚ ኣኹሪዕካኒ ኢኻ በሎ ኣብ ሓጎኡን ጴጥሮስን ድማ ተተሓሒዞም ከዱ ተፈጸመ